መግዛእቲ ስኒ ሕብረተሰባት ኣብ ክልተ ሃገራት መቂሎም እዩ ገለገለ ሕብረተሰባት ሓደ ዝኾነ ባህላዊ መንነታት ዘለዎም ወይ እውን ዝተቀራረብቲ ዝኾነ ሕብረተሰባት ኣብ ክልተ ሰለስተ ሃገራት ተኸፋፊሎም ኣለዉ ሕጂ ተራ መግዛእቲ ኣብ ምክፍፋል መንነትን ብካልእ ወገን ከዓኒ ርክብ ሕብረተሰባትን ሕውነታዊ ርክብ ይበሎ ባህላዊ ርክባት ሕብረተሰባትን ብኸመይ ክነጣዓሞ ንኽእል ምክንያቱ እቲ ጂኦግራፊያዊ ዶብ ኣሎ ብወገን ህዝባዊ ርክባት ኣሎ ከዓ ብወገን እዚ ክልተስ ብኸመይ እዩ ክተዓረቕ ዝኽእል ወይ ክተዓዓም ዝኽእል እያ ትሓቶ ኣነ ብዚኣ እንታይ ኣብቲ መወዳእታ መእሰሪ ፅቡቅ ገይሩ ማለት ገሊፅዎ ኣሎ ስؤالም እቲ ቴንሽን ኣብ መንጎ እቲ ጂኦግራፊክ identity geographic ናይቲ geographic entity ናይቲ ኤርትራ ትበሃል ብመግዛእታዊ ዶብ መግዛእታዊ ዶባት ሲ ዶባታስ ብመግዛእቲ ተፈጠረ እዩ colonially constructed country itself is a nation እንጂ እሞ ነዚ of course imposed you ከም ኩሉ ሃገራት ኣፍሪካ ማለት ብኡ ነበር ንዑ ከምኡ ኮይና ክንተርፍ ተወሲኑና ማለት ጫና ስለ ዝኾነ ግን ከዓ እቲ cultural ዝኾነ historical links ኣሎ ብሕልፊ ኣብቲዮም communities struggling ወይ ከዓ ፊት ንፊት ኮይኖም ዝረኣዩ ኣብተን ቦርደራት ሲ ምስቲ ጂኦግራፊ ምስቲ ከጋራጩ ዝኽእል ወይ ከዓ ምስቲ ሃርድ ዝኾነ borders ናይ violence ተፈጢሩ ዘሎ ሲ ከመይ ጌርካ ዝጣዓም ንሓዋሩ ሲ እቶም ኮሚኒቲታት ከመይ ጌሮም ብሓባር ክነብሩ ክእሉ ከመይ ጌሮም ኮኤግዚስት ክነብሩ ክእሉ ወይ ክነብሩ ክእሉ ዝብል ይመስለኒ ሕቱ ናይ ተስፋ ኣለም ተማዳ ሓቂ ተተረድየካ هو أجي I think this is very important ምክንያቱ ንሕና ባዕልና ከምዚ ኮንዲሽን ኮይና ኣለና رجعت إرترا دحري داي تجمع عات مسوات تخطيو المسألة ساعمة حجر فينا جي مثلاً تي هزبي تام زعنتو تبهز نبى تا imagined communities تا سئلي نايت هاجر تحنقلنا على كل كذي راز اللواء راس كسارس كرع راس دميرة نساق أبو منتا تسايحة الموضوع تابع حلفي تشح دفعت بعصمتي ناي دقة مال تحاتيرات نبر زبل أبتي أمرولو ناي دفاع ناي قليل ناي مكونات سعزة أو قلت راح كنبر كم تخننا غيرنا نوزدال لنا نفسنا أجهزة حساس بازي دارقا يلن مالسي أبدفاع أخوانك دوب أي تحلوني علمي خاملو 3 عامتني مجزأتي خصوصا 3 عامت كاني أو 20 عامت كا أبدفاع أخوانك يتحلوني حاجة انت كبر له إذا حدا عامل حتى مثلا حدا عامل ده مثلا نقول لنا رجعتيو تي سبحان زونو بزحيو حكي ناي بوردر حتو كسع خندو زغلو صقاتات كنا زغلو هيوت كحلف يبقى نيرو دي زبل حج بعلو زخاله حتى انا سامعني مال ناي دوب حتو ناي تا حنتي حوس ختمه حتو ايبلني قال نوع كومبليكيت زغبرو إذا كنت لا بالكانت حبرتسب مثل تجربة زي كون كوزع عبيد جعلي سعيد زي ما سخنت أجي خد أقولكم يا هم كنت مهانو التي التوب كم زينا بريز قلت الله وزهون بتجين دوبات سي كلمة إلياني مثلا جزيت إليان كلمة خي تلفيتي نقدي نيرو نبس مراسي نقاق حاول درهص كابت أنت خاب قدم كابت كمتي جزيت إليان ولا قدمت زي كون نقدي نيري خاب تقرأني اسمها مالتي حجي انتاي خونا حوارو تم حبرت سبات كي انتاي خونو قبوهم توم كومات خوم يلو نبر ما يدلن انا صح حد درجات دو كبل له وانا تتحسس بانا نحنا كنت انتو كونديشن كنا لنا زبدلو جيوغرافي نعنا اقداسي تي ابو امرنا هذه هنيسنا زلنا حنت صدرون كتكيد يبلان زبل ابتي امرنا له
دحر زعبا زبين له أو أتيق زارب يكون أكيد زعبا تبين ودعتن ساي ولا تبايلو يا زح زكاتع نجر محلو أو ونادو واجا نايمني واجا خندي خاص قالوا إن تحنتي وشت بزي قدس سات راح تمسح زمرو سبعة قالوا كذي بفتح ولا عبيتي معات كومات معات وشتات انتخابات بزي قدس مالتي حجي أنا متى أغمت ذلك تتنشن تسي كذلك خلالو بحد الدرجة مناتوس لولا النت خمدات ولا تستيت تقص من دلينا سو أب زما سو أب واقع على جزء يكون قال بس قرابة بتاعها أنا peacefully coexist قبل لا لا كم كل عالم كم زول كم كلنا هاجرة كم قال إن في الليل نحن عجز يمزي نا تحساسبات أجمع زلوا ونسمع عندنا تا geographic entity تا political geographic entity أملاخ قدم سريع هو سلازي بقت حصور خسر حلال لك حصور تزيجرك دندون حصور تزيجرك أمها معلت الليتن أبفعهم تزيج حلقايا تتفق إلى زبرات حساسبة الزيتات غير قال ما قد تتابع سلاماويان بزح وسراوي زي بلن بسلام زنبر حجرات الله ناو كم كنا حسب كم زلوا أبتزازرات كأتيج النجم حفشاوي كم خونا له بحال تزيلو كم هاجر ممكن نبراين خيلنا وناتو نريقول لنا تي الديموغرافيك كرايسيس معلو زوم صوت فهم عالت زم تعالنا تجمع سنز الرأيني ولدي بدي أودي أقول له تانك اوكي دكتور جفنا دكتور أمانيالن دكتور ماغوسني مسلاني بير ويزمي صنحي لا حطاتكم قبلكم يزين كبركن قبرا نتان حانت عقداسي نات زلعل له مسلاني ساون كبركن قبرا تسفى على مع العلوة زلو حاجة ترى نايت بوردر على مسلاني قالتي حبرة سبعات قالوا هجي من الباش تي cultural identity مستي political identity ركب على ودي حبرة كم حبرة سبات بوردرهم بزي قدس the same خونو خلو different خونو خلو ناتهم social relations تيقبرلو socially مالتي كينو socially political عند حركوين جن شجراتي متسيز بلا الرأي يأخذ جزء علو إسكان أبزي أحياب comment قبر اللامو نبتاني كستغن حلف أنا تايم بالكو أبزاني تسأل عن العالم بوينت تا عندي قداسي بوينت هذا في اللاب تكوست كولاني عند بحال العالم ما كتير في لايتك بوردرز بحال عمل ناتنا كونستراكشنز لدي كونما ناتنا ديسكرسيف كونستراكشنز تفترة يكونن أبزون ناتينا تون كون خالي قلنا أنا تايم بالكو بزي بوردر تراي يكون أنت سجام دخون دلو فايلنس نايت بوردر نظام نبلون دلنا باريرز نتاع فترة نحرة أحوال تكون حزبي نبذ غير تسجر له دعاء وكذا السي فايلنس نايت بوردر ما بوردرز بحال عمل نتناتو فايلنس نتناتو بفعدنا هنقولون خير بسنك بوردرنا نواقع دلنا مالتنا أما يتعمتها كم حدا سايت ناي فايلنس كوين كونستراكتس لا تكون سلسلة بوردر discursively فايلنس كانتهم كانتهم أبتخاذ زلوا حزبي يقدر معناته أكلتي سايد سلوا حزبي نت بوردر كم يقدر كخدس نات فايلنس دستيتيد كيركا كم حدا meaningful day كون مقا ودا day كون level up سحكا حدا سايد ناي connection حدا سايد ناي how كم bridge عينت كتغيرت خل انتهى عينت politics اللي أنا كم عينت stages كتبتصح كم زبح questions كم تأخر لا مالتي حاجة إذا مالت competition border كل يبلون ويجلت تستاهل كونن it meaning it function نايت border كتغيرت يكالدو politically نمنت كم example ترينا حبرة أوروبا بعلم بحسب تطرني فهمت مونجزن عسران قالن دخونا حجرات طلب border سي كاب side ناي violence تخون side ناي connection كخونا له نعو كاو overflow تجبرو كالوت ركبات كنفترينا بزبل أمر حدا كساي كبوس حقي إلى مالت إذا حج كله عينت كساي مركبات كفتر خو نت border كم زلوا كم حدا existing كساي قديف كان عد دستيت كير كانت هناك violence كده اليوم مش جمر كانت السوز فترة violence انت كده اليوم خيل كم حبرة تسوي كم حجرات كده انت violence site ناي connection خون خيل مالتي site ناي trading site خون خيل ناي check point ناي محل site خون خيل مالتي كومس جاب زي جبرنا violence بعد discursive أمر نو دو كانت حليف وقتله ده site كأنه جوجل في التر مالتي يعني مونجا حجرات نيش تيك site درت حليف كده بعير كمان نزف violence تزخنا أمر ناي بورد اسكاتيت فانا
على عبي ناي ديسكاسي بسكم دولو كويني سمعني نعي ما بس اوكي هي منالباش دحر كرياينا البوردر بوليتيكال ديو سوشيال ديوتي محبراዊ ርክባት ብኸመይ ፀልዎ ፀኒሕልና ክንመፅኣ መስለኒ ምስ ዝተሓሓዝቲ ሃገራዊ መንነት ዝበሃል ኩሉ ግዜ እቲ ምንጪ ናይ ኮንፍሊክት ዝኸውን ኣብ ገለገለ እውን ኣዋጣጢ ዝኸውን ማለት እዩ መጀመርያ እስከ ከም መበገስ ኮነና ሃገራዊ መንነት ዝበሃል ኣሎ ድዩ መጀመርያ ኣብዚ ዓለም ሲ ሃገራዊ መንነት ኣለዋ እንብላ ሃገር ኣላ ድያ ከነፅእ ከኣል ድዩ ወይስ ትሚልካ ሕልሚ እዩ ኢማጂነሪ እዩ እንድሕር ከነፅእ ከኣል ኮይኑ ስኒ እቲ ሃገራዊ መንነት ናይ ኤርትራስ ብምንታይ ዝቆመ እዩ ስታይ ኣየናት ባእታታት እዮም እቶም ሃገራዊ መንነት ናይ ኤርትራ ዓቂሞም ደለው እንዳሕፀርኩ ሃገራዊ መንነት ኤርትራ ሲ ሓደቲ ሕሉፍ ታሪክ እዩ ሕሉፍ ተመክሮ እዩ ገሊኦም እንታይ ሞታ ናይ መግዛእቲ ሲ ሓፃርያ ነራ ኣብ ላዕሊ ከም ዝላህመት ነቶም ኤሊት ጥራሕ ተራኽቦም ሳቶም ይምበር ታሕቲ ገፁ ዝኸደ ኣይኮነን እቲ ዝነበረ ጥምረት ሆሪዞንታል ዝኾነ ርክባት በሃል ግን መግዛእቲ ጥልያን ሓደ ካብቲ ጥሙቕቲ ናቱ ኣስተዋፅኦ እንታይ እዩ ተፈላለዩ ኮማት ተፈላለዩ ማለት ሕብረተሰብ ኤርትራ ኣባላት ሕብረተሰብ ኤርትራ ብኮሚኒኬሽን ብባቡር ብመገዲ ብገለ ገይሩ በታ ውስንቲ ትምህርቲ ሓደ ሓበራዊ ዝኾነ መንነት ብመጠኑ ከምዚ ምዕብል ገይሩ እዩ ኣብ ሓንቲ ውስንቲ ጂኦግራፊያዊት ኣሃዱ ከም ዝነብሩ ንድሓር ነቲ ድሕሪኡ ዝመፅእ ከዓ ነቲ ኢማጂን ኮሚኒቲ ዝበሃል ኢማጂን ኮሚኒቲስ ድሓር በቲ ቃልሲ ዝመፀት ኤርትራ ትበሃል ኣብ ኣእምሮ ሰብ ዝነበረት ከም ሃገር ክትከውን እያ ኢሉ ኣብ ኣእምሮ ዘንበራ እቲ ሓፋሽ ህዝቢ ኤርትራ ካብ ኩሉ from all walks of life ካብ ኩሉ ማሕበራዊ ጉጅለታት ኮማት ተን ናይ 30 ዓመት ታሪክ ከዓ ነዚ ኮንሶሊዴት ገይሩ እቲ ካልእ ምስ ዝመፅእ ነታ መግዛእቲ ዝሃበህን ኣብዛ ብመግዛእቲ ተኸለለት ሃገር ብሓንሳብ ክንነብር ኢና ዝብል ውሳኔ ከዓ ምንባሩ ማለት እዩ ነዚ ከዓ ማለት ዝሕየሎ እንታይ ቃልሲ እቲ ብሓንሳብ ኮንካ ኣንፃር ገባቲ ኣንፃር ጎባጢ ኣንፃር ግዳማዊ ሓይሊ ምቅላስ ትምሮ ሰብ ዝነበረ ኣብቲ ናይቲ ሽዑ መንእሰይ ናይቲ ብሕልፊ ናይቲ ብረታዊ ቃልሲ ተሳተፈ ኩሉ ሓፋሽ ህዝቢ ኤርትራ ኣመለኻኽታ እንታይ እዩ ሕሉፍ ሓበራዊ ተመክሮ ኣለና ብሓንሳብ ክንነብር ከዓ ንኽእል ኢና እቲ ናይ ኣርባዕታት ዝበሃል ብዙሕ ዓይነት ትርጉማት ዝወሃቦ ፖለቲካ ናብኡ ክንምለስ ንኽእል ላይ ኣይኮነን ኣብቲ ናይ መወዳእታ ዘለዋ ክነተኩር ተኮይናትን ናይ ብሓቂ ሃገራዊ መንነት ሓይልሉ ዝበሃል ብረታዊ ቃልሲ እንድዩ እቲ እቶም ናይ ሽዑ ኤሊትስ ዝበሃሉ ባይሊንጓል ኤሊትስ ዝብሎም ሚኒስትሪ ፍؤاد ማቲ ነቲ ፖለቲካ ዝፀለው ሳቶም እቲ ጋዜጣ እቲ ፐብሊክ ስፔስ ዝበሃል ብሕልፊ ኣብቲ ግዜ እንግሊዝ ማዕቢል ዝነበረ ሕፅር ዝበለ ዋላ ይኹን ብዕድመ እቲ ናይ ዲስኮርስ ፖለቲካል ዲስኮርስ ምዕባለ ካብዚ ሕጂ ብዘይፍለ በቲ ዝነበረ ተመክሮ በቲ ውሱን ተመክሮታት ናይ ፖለቲካ ዋላ ናይ ትምህርቲ በሎ ፐብሊክ ስፔስ ተፈቂሩ ስለዝነበረ እቲ ዘመን ጤልያን ኣብቲ ክትምና ዘበርኮቶ ናይ ዕስክርና ኣሎ እታ ናይ ጋራጅ ትበሃል ኣላ ቴክኒካል ኖሌጅ ናይቲ ገለ ኣብቲ ከተማታት ዝቕመጥ ዝነበረ ናይ ማኪና ድዩ ናይ ከምኡ ዓይነት ታኻትዎ ስኪልስ ብምዕባል ሃገራዊ መንነት ከም ዝምዕብል ገይርዎ ነቲ ፊውቸር ኦሪየንትድነስ ናቱ ከዓ እምበኣር ከስ ብሓንሳብ ክንነብር ንኽእል ኢና እቲ መቕልዶ እቲ ሓደ ክፋል ናብ ሱዳን ሓደ ክፋል ናብ ኢትዮጵያ ዝበሃል ብትሪ ተቃዊሞም ዝሰገርዎ ወለዶ ነዚ ውርሻ እዚ ኣመሓላሊፉ ስለዚ ኣብዚ ተመስረተ ይኽብል ካልእ
كوسو زكال كالوت كوسو كل مثلا نالبات المسارة زبلان جاتني يعني هي ምናልባሽ ተሓቶ ሪፍሬስ ክገብራ እንደገና ንዓኻ እቶም ሃገራዊ መንነት ክንብል ከለና መቸም ብኩሉ ኤርትራዊ ናይ ሓባር ራእይ ዘለዎ ኩነታት ኮይኑ ይስማዓኒ ናይ ሓባር ስምዒት ኣብቲ ሃገር ግን ነዚ ዓይነት ሃገራዊ መንነት ዘቐምጡ ባእታታት እቶም ኤሌመንትስ መን እዮም ምናልባሽ ኣብዚ ሓደ ሓደ ሕቶ ኣሎ ዓንቲ ወይ ኣገዳሲ ዝኾነ ሕቶታት ሕጂ እዚ ዘሎ ኤርትራዊ ሃገራዊ ዜግነታዊ መንነት ንበሎ ወይ ሃገራዊ መንነት ነተን ዘለዋ ትሽዓተ ብሄራት ብኸመይ ይወኪልዎን ዘሎ ወይ ይውክለን ድዩ እንድሕር ኣሎ ኮይኑ እቲ ባእታታት ንብሎ ዘለና ምናልባሽ ካልእ ከምኡ ተመሳሳሊ ዝመፅእ ሕቶ እውን በዓላትና ዓንቲ ወይ ህያብ ኣልዒልካ ነርካ ምናልባሽ እዚ ናይ ሓባር ዝኾነ ናይ ኤርትራ በዓላትና ባንዴራና ሲምቦልስ ዘለውና ብኩሎም እቶም ኤርትራውያን ወይ ብምልኦም ኤርትራውያን ናይ ሓባር ራእይ ይረኣዩ ድዮም ናይ ሓባር በዓል ኮይኖም ይቕመጡ ድዮም ከም ሃገራዊ ክብርታትና ክንሪኦም ንኽእል ዲና ወይ ናሽናል ቫሊስ ክንሪኦም ንኽእል ዲና እዚ እስከ ምስኡ ተሓሕዝ ኣቢልካ أنت يقولكوا أنا سامي حتى نتصل ليه إذا حجراو من النت بهالأمر بخمي مترجم كونه إتنات كان يزخونه individual relationship state مستحجرت بهالأمر بخمي خاريلة تقبر نزح حتى أنت داخل من لسانك أنت خيلنا مالتي كل ناتنا relationship كستايكن interpret ببناتنا رادار interpret نقولن خلنا أنا بخمي أنا تحجرت بهالأمر نتاب كولونيال سفترة نقول إحنا بوردر استخبت نتاب حدا من قصة مرح حجر بخمية ريلات تجورا تعانت relationship علني حجي إذا relationship زي سجاب زحلوه تحجراوز بها من الند بهن مسافر له مالتي relationship انتليكا بت philosophical understanding نايت خصائص انتدارين يا مان الت relationship انتداري جت تجورا انتخنكا أنا مزاح حجرت بهالأمر بدوب استخبت حجر بخوان عينت relationship يبلين بخوان الركب يبلين مسار ريليت كجبر عيدلنا يزبل انتدع interpretation انتليو الناشنال ستيت بهالأمر بملؤ rejected قبر الخامة وين قبر لنا مالتي كما عبزولنا له نزل ناشنال ستيت بهال reject عبزولنا له كالوت means ناي social organization كنفتش كنجمرينا أمنتاينا تتأرنيفنا كنا بردا social بخمينا organize كنجبرنا حبرة سرنا أب إثنيسيت استأرنا فقستايدنا هنجبر ولا خلاص انتهي معنا كنت أرنا فولاز خلوا بقى ستات دبل كستات كم كيد نخل مات حجة ت construction نا nation state بحال ت very relationship not comes to states لا دخانه not كا any relationship كا individual interpretation كلوا خل قليهم بجروب درجة والنات fully developed interpretation كلوا مخل حجة نوع open قلف كوت حجراونا relationship حجراو من النت على النادي سب إذا مستح حجرت بهالأمر أنت دا relationship أنت اللي كان حجراو من النت على مالتي أنت هاي تمن النت كذا خونه سب بعد define كقبر على خا interpret كقبر غير مالتي أنت دا خونه relation يلن rejected كقبر أنت logic على فتي ما يقبل relation state بهالأمر زبل أنت دا استاي مسيجة أنت nation state أنا حجراو من النت reject كقبر على steps ويك هذا سب يعني بلالنا مالتي هجى خمسة خطب لازم أنا حكا أنت هاي متهم حجراو من النت فتقول ولا إيرسات تمسني حكا مالتي نينوت relationships نينوت discursive field سينا نحنا بدرجة هاجر كن حزام ندل انتم بدرجة هاجر كن حزام ندل يوم نقرات مالي من البات من قصتي دولول ولا ونت زب الأمر على واحد صوبين تزبح الأمر power مالي في نوعله أبوبات تستحق خون خيل كابدوبات وسيون خلق forces على خيط خيل خون مالتي تقول ولا ونت زب كم حدث أمر ناي national identity انت داخل ريان تخيلنا نتلو لا ندعم من كفالنا حبرة السب كان يزخون حجر حبرة السب مالتي international identity subscribe قبل لكم دعينا national identity مالتي البوردر اسمه له دلنا ولا violent دا يكون مبر الناشن ستيت بهالأمر بوصل الزقمة نزل بوردر زي قد يفنا بمنقخلت حبرة السبات قصاي قبل له فريكشن فترة له ما كون قيرين أنت دعتم كون كان أمنت البوردر كان violent بوردر حد فترة للخامات meaning ناي بوردر فيها نعو كم حدا sovereign كستاي bound قبل كان كمون غير كانت حسب كايو border نو على حدا national identity national identity ماركة خون خيل مالتي legal systems way بخون legal system اللي هو حجراتنا أمنت way values ناي كبرتاتنا حجر زبحلو انت اللي ما
እሞ ከዓ ዝበዝሑ ሕብረተሰባት ናይታ ሃገር ንላደልና ዓምር ሪሌት ትገብሮም እንተኮይኖም ማርከርስ ናይ ሓደ ናሽናል አይደንቲቲ ክኾኑ ይኽእሉ እዮም እዚ ንኣብነት ሼርድ ሂስትሪ ክኾን ይኽእል ሼርድ ኢኮኖሚክ ሲስተም ክኾን ይኽእል ሼርድ ካልቸራል ዝኾነ ሪሌሽንስ ክኾን ይኽእል ወይ ኢንተርካልቸራል ኮሚኒኬሽንስ ከምቲ ዓንቶ ይክእሉ ዝፀንዓኩ ክኾን ይኽእል ብኸመይ እንተዳ ሪሌት ንገብር እንተሊና እቲ ሪሌሽንሽፕ ናትና ብኸመይ እንተዳ ኢማጂን ጌርና ምስታ ስቴት ዝበሃል ወስደን ወይ ሃገር ዝበሃል ዓምር ሓደ ናሽናል አይደንቲቲ ነቐውም ኣለና ማለት እዩ ሕጂ እቲ ቀንዲ ፀገም ኮይኑ ዝረአየኒ ንዓይ እቲ ኢንተርፕሪቴሽን ናይ ናሽናል አይደንቲቲስ እቲ እቶም ዲስኮርስስ እዮም እቶም ዲስራፕት ዝገብሩና እቲ ናትና ሪሌሽንሽፕ clearly identify ክንገብርን define ንኸይንገብርን ማለት እዩ ኣነ ምዛ ሃገር ትበሃል ዓምር ብከምዚ ሪሌትድ ትኸውን ምዛ ሃገር ትበሃል ዓምር ሓደ ሌጋል ዝኾነ ሪሌሽንሽፕ ጥራይ ዘለኒ ወይ ከዓ ሓደ ዜግነታዊ ክሳይ ሓላፍነት ጥራይ ዘለኒ እቲ ዜግነት ዝበሃል ከዓ ሓደ ሌጋል ኤንቲቲ ኮይኑ ናተይ ሌጋል ሪሌሽንሽፕ እዩ እንተዳ በዲላ ክትከሰኒያ ዲቲስ ናተይ እንተዘይማልየ ክሳይ ትገብረኒያ ኣነ እውን እንተዳ መሰረታዊ ኣጉዲላትለይ ሓታ እያ ነታ ሃገር ትበሃል መሰረታዊ ክብልለይ ክብላ ዝብል ሓደ ክሊር ዝኾነ ላይን ናይ ሌጋል ኢንተርፕሪቴሽን ዘለዎ ናሽናል አይደንቲቲ እውን ክፍጠር ክእል ይኸውን ማለት ሕጂ ብከምዚ ብራእ ኮነ እቲ ሃገር ናሽናል አይደንቲቲ ዝበሃል ኣሎ ዶ የለን ደገለ ዝብል እቲ ናትካ ሪሌሽንሽፕ ምስታ ሃገር ዲፋይን ምስ ገበርካዮ ናሽናል አይደንቲቲ ትኾን ኣሎ እቲ ሪሌሽንሽፕ እንታይ ይመስል ብዘየገድስ ማለት እዩ ብደረጃ መንግስቲ ክንርኢ ከለና ወይ ብደረጃ መንግስቲ ኤርትራ ነቲ ሃገራዊ መንነት ኣብ ምምዕባል እንታይ ዓይነት ስራሓት ይስራሕ ኣሎ እስከ ናብዚ እዚኣ ብዙሕ ጨንፈር ዘለዎ ሕቶ ኣነ ከምንታይ ክብገስ ዘለኹ ሕጂ ካብዚ ክበሃል ፀንሐ ተጠናኸፈ ምናልባት እቲ ኔሽን and state ዝበሃል ኦንቶሎጂ ሕጂ ናብኡ ሕልፍ ኢልና ነርና ምናልባት ከምዚ ክትዕ ማለሲ ኣብቲ ዝርዝራት ምእታው ከይመስል ግና ገዳሲ እዩ እዚ ሕጂ ንገፀና እታ ኔሽን ትበሃል ንዓና ንኤርትራውያን ኢማጂን ነራ ክትመፅእ ተፀቢናያ ማለት እዩ እቲ ቃልሲ ነዊሕ ነይሩ ሕጂ ኣብ ኣእምሮ ሰብ ነራ መፅያ ኢሞሽናሊቲ ምስቲ ኔሽን ዘለካ ስምዒታዊ ምስቲ ኔሽን ዘለካ ዝምድና ብኡ ምክንያት ከዓ ሂወትካ ክትህብ ትደሊ ክትቀጥል ትደሊ ክትቀተልካ ኩሉ እታ ስቴት ግን ካልእ ኦንቶሎጂ ማለት እዩ ምስኡ ዘለካ ዝምድና ራሽናል ኣብ ማለሲ ብሓሲብካ ትገብሮ ነገር እዩ ሕጂ ኣብ ናህና ክንምለስ ንሕና ናፅነት ምስ ኮነ ብዙሕ ብዛዕባ ኔሽን እዩ ብዛዕባ ስቴት ዝሓስብ ሰብ ኣይነበረን ሃገር መፅያ ጥራሕ እዩ እዚ ኩሉ እንታይ ካብትሎ ኣብኡ ምፍታግ ዝኣተወ ሰብ ኣይነበረን ሕጂ ናብቲ ሕቶኻ ክምለስ እንታይ እዩ ተገይሩ ኣብ ምህናፅ ሃገራዊ መንነት ኣብ ምህናፅ ዘሎ መንግስቲ እንታይ ገይሩ ኣብ ገለ ኣጋጣሚታት ናይ ስኒትና ተላዒሉ ነይሩ እቲ ሬቶሪክ ኣሎ እቲ ሬቶሪክ ለቨል ሓደ ኢና ሓደ በሉ ሓደ ልቢ ገለ ብለካ ሳውን ሃሲሳ የላን ሕጂ ካልእ ነገራት ስዒቡን ድዩ መቸም ብዙሕ ስግንቲ ርኢና ኢና ተደምረናል ገለ መለ ተደሚርና ኢና እውን ዝብል መፂ እንጂ ግን ካብኡ ከይነሓዋውሶ እንታይ እዩ ዝኸውን ዘሎ መስለካ እታ ኔሽንን እቲ ስቴትን እቲ ፓርትን እቲ መንግስትን ኣብ ሓደ ተጠሚሩ ፈላሊና ክንሪኦ ይከኣልናና ደና ንሕና እቲ ሓፋሽ ህዝቢ ዓዊሩ ኣሎ ነቲ ስቴት ካሳ ኣሌጃንስ ናትካ ክትርኢ ዘለካ ነቲ ፓርቲ ሕጂ እዚ ኩሉ ዝግበር ኩሉ ፕሮጀክት ኩሉ ሶሻል ኢንጂነሪንግ ኢዝ ኣባውት ተኣማንነትካ ነቲ መንግስቲ እዩ ንዕኡ ዘይትእመን ኮንካ ከዳዕኻ ሕጂ ብከምዚ እዩ ማለት ዝትርጎም ስለዚ እንታይ ገይሩ ንዝብል ባዕሉ እቲ ናፅነት ዘምፅኦ ተዓንቶ ዝጠቕሶ ነበርኩ ዴታ ናይ ማለት ሰርቬይ መጀመርያ 7 ዓመት 10 ዓመት ሰብሲ ሃገር መፅያ ጥራሕ እዩ ካልእ ሕቶታት እውን ኣይለዓለ ነው ሕጂ ምስቲ ስምዒት ኢና ሕጂ ንምንታይ ኢና ንመዘዘና ስምዒት እቲ ኢሞሽን እቲ ሰንቲመንት እዩ ምስቲ ሃገር ምስቲ መሬት ዘለካ ሰንቲመንት ሕጂ ብሓደ ግዜ ኣይርዳእናን እዩ ማለት እዩ ብዙሕ ግዜ እውን ኣይነስተውዕለሉ ንኸውን እቲ ምስታ መንግስቲ ዝህልወካ ርክባት ኩሉ ግዜ ሓሲብካ ትገብሮ እዩ ናይ ረብሓ እውን ክኸውን ይኽእል እዩ ስለዚ እንታይ ተገይሩ ማለት ብዙሕ ዓንቃፂ ብዙሕ ዝዕንቅፍ ስጉምታት ተወሲዱ ካብታ 92
أمنت diversity politikawi مننت أيفقدن politikawi مننت مالت نتي traditional أبرها زقالة زنبرة مو خب بين إركا سوسوغو ودم أمنت أخلطه هذا جزي هذا خبتي حبيتي مالسي تجمعاتي معناته السوق كلنا زبلو أو محبرة وحلقات عملوا عندي أب نتخ كجمر زنبرة مسرح نسأت هاجر حاجة حدا عبي هوافت من المحلات كم تخالف التي استقيمت ما عاد يكون reconciliation زارو ولكم دوكم زي بحال قفعتات تفتي مسلا زخوانه ان كولايز نايزي هاجراو قبلت بحال ስለዚህ rhetoric and practice በበይኖም ስለዚህ እቲ ዓንቶ ዝበልና ንሱ ገለ ባህላዊ ኣብ ቲቸሮም ጢኻ ተሳዕስዖም ገለ ትኸውን ገለስ ኮስሜቲክ ዝኾነ ነገር ክትረጥኸው ግን ሃገራዊ ህንፀት ሃገራዊ መንነት ክህፀብ ህዝነት ኣይትገብሮ እንታይ ደኣ ኣብታ ሳዋ ከይዱ መንእሰይ ማሕላ ይምሕል ትካላት የለዋን ንሱ ብቐጥታ ምስ መንግስቲ ተኣማንነቱ ነቲ መንግስቲ ፓርቲ ይኸውን ገይሩ በኣገሩ ኣሲሩ ይሰዶ ተዘየለ ትካላት ናይ ህንፀት ሃገር ትካላት ናይ ሃገራውነት የለዋን بحلف أزح حج خلونا صنعنا at the end of the day إتي partly بخفيل مهنات هجراو سمعتي discursive project يزولو كريت قالهم زي nationalism تبل صحفت قاعد خمس text نايز أبزي of course عركي إرتراز أنا برب حدا أواني أبنتاتنا إرتراوني متسي it's a discursive formation نحنا هاجرينا نحنا خمزينا كتبول كتكل لك بتي سيميوتيك وكا ناي تم تأمز بحالو خمسي سيمبولز ويك مرتاحات بتباندرا بتباحلي بتي education بتي pedagogy بيلكا تعبيو تهانصو ترنعوي ስለዚህ እዚ ኣይተገብረን ዓመታት እንድሕር ተመሊስና ኣለና ዝብል ይትናተሪ thank you هي ምናልባሽ ሓንቲ ነገር ክውስኸላ እዛ ዶክተር ጨፈራ ዝበላ ሓንቲ ካብታ ኣገዳሲት ሜንሽን ዝገበራ ኩነታት ሳዋ እያ ማለት እዩ ሳዋ ኩላትና ከም ንፈልጦ ሓንቲ ንሃገራዊ ኤርትራዊ መንነት ምድንፋዕ ካብቲ ብዙሕ ግዜ ድዝረበላ እያ ምናልባሽ እውን ካልእ ናሬሽን ድመፅእ ከዓኒ ኩሉ መንግስቲ ኤርትራ ሓደ ናሽናሊስቲክ ዝኾነ መንእሰይ ወይ ናሽናሊስቲክ ዝኾነ ህዝቢ ዓይነት ፈጢሩ ስለዚ እቲ ናሽናሊዝም ሲ ኣብቲ ኔጌቲቭ ሳይዱ ገጽ ከይዲ እዩ ዝብል ርድኢታት ብዙሕ ኣሎ ወይ ናሬቲቭስ ኣሎ እስከ ምስ እዚኣ ተሓሒዝካ እቲ መንግስቲ እንታይ እዩ ገይሩ እቲ ተራሳዋ እንታይ እዩ ኣማዕቢሉ ምናልባሽ እቲ ሾቨኒስቲክ ዓይነት ዝበሃል ናሽናሊዝም ገጽና ነምፅእ ኣለና ዲና ናይ ከምኡ ሽግር ኣሎ ድዩ سبوت هذا انتي مالكو سامي متقام دا هيكون نمزناي دكتور جفنا قبلات أنا حدا أمبري اتناي اتن اب ايرترا دو سيتويشن تدارينا يو اتي public institution سبار كان جفنا قبلات أنا حي اب حدا crisis مود نبر حدا violent تكونو institution يسيوم كينوم دلو مات حجي ات relationship نايت حبرتسب أقولو مست state دا يكونه أبقى سايد صحواتنا أمنا لو مالتي مست desolation نايت state مست نتخيت نتا هاجر بها أمر نخيت فرس لك relationship تراي فترة لو مالتي مست state دا يكونه مست desolation نايت state أجيت national security بها الأمر كال نقرات متى مالتي dissolve نخيت قون تا state نخيت تفق كل جزء relationship على حاو بهوت ناي هوت relationship كالله كامسا مالتي ولا نموت تتطلب أبكم عين situation اسمه حجي تمثلا تحق ذي مبلغ تحق البونة تحق خوين دلو إرفاض الله مالتي خمس خلوات صنع يقدمون كلهم مالتي تحق البونة تحجنا تنأكار relationship أمونغ مس state تخول مس desolation مس نخيت فرس على discourse نبلا دلنا موسو خم تخون قبر الله ما زون نبلا دلنا projects نابنا توفوا واسع كالخون سوا مقاد خون times قبر قلت دلنا حاجة نال بعد أبسلس تقصيات كنا نقول نقول it's national discourses it's government اليوم بعلو government invent تقولوا strategies ناي أجابات ناي nationalism بعلى أمر advance ناي مقبل تقوم لهم أجابات
ንዕኦም ኣብ ምድንፋዕ ክጥቀመሎም ምናልባት ዞም ንብሎም ዘለና ስትራቴጂስ ነቲ ተፈጢሩ ዘሎ ሲስተም ንዕኡ ሳስቴን ኣብ ምግባር ተራኸልዎ ምኽእል ይኸውን እቲ ጋቨርንመንት ናቱ ኢንተረስት ሰርቪስ ስለ ዝገብር ዘሎ እቲ ናቱ ፓወር ማውፃእ ንባዕሉ ናቱ ዝዓበየ ሕቶ ስለ ዝኾነ ነቲ ናቶም ነቲ ናይቲ ጋቨርንመንት ኢንተረስት ንዕኡ ኣድቫንስ ኣብ ምግባር ዝጥቀመሎም ስትራቴጂስ እዮም መብዛሕትኦም ማለት እዩ ሕጂ እዚኦም እንታይ ይፈጥሩ ሓንቲ ወይንታ ክንብል ፀኒሕና ሳቦርዲኔትድ ትኾኑ ኣብ ሃገር ደረጃ ዘይኮነስ ኣብ ፀበብቲ ክስታያት ክትሓዙ ዝኽእሉ ፊልድስ ዲስከርሲቭ ፊልድስ ኣለዎ ገለ ክንበሃል ፀኒሕና ማለት እዩ ነዚኦም ሕጂ እንታይ ክገብሮ ምኽእል እዚ ንብሎ ዘለና ኣምራት ክጭፍልቆ ምኽእል ወይ እውን ኢሮድ ክገብሮ ምኽእል ማለት እዩ ብፍላይ እዚ ናይ ሳባ ኣምር ናይ ካልኦት ናይ ብዙሓት ክስታያት ማለት እዩ ኩሉ ይዝዕለም ኩሉ ክሳይ ክኾን ኣለዎ ኩሉ ብሳባ ክሓልፍ ኣለዎ ዝኾነ ተምሃራይ ለበን ዝበፅሕካ ብወት ከይዳ ኣለካ ወላ ሳብጀክት እዮም ባዕሎም ዝወፅልካ ግዜታት ነይሩ ማለት እዩ ንሕና ክነበርና ኣለዋን ማለት ሕጂ እዞም ናትካ ኢንተረስትስ ናይቲ ኢንዲቪጁዋል ኢንተረስትስ ጠፊኦም ኣለዉ ኣብ ከምዚ ህውመት ማለት እቲ ስቴት ዝበሃል ጥራይ ከም ክሓዘ ወናኒኻ ኮይኑ እዚ ዘካ ድሌትካ የንቀሳቕሰካ ናቪጌት ገብረካ ኣሎ ማለት እዩ ካልኦ ምስ ዝመፅእ ነገራትካ እቲ ሕጊ ኣልቦነት ሕጊ ኣብ ዝኾነሉ እዋን ዝመፅእ ነገራትካ እቶም ግሎባል ኢንቲቲስ ንብሎም ዘለና ንኣብነት ሕጊ ክኸውን ይኽእል ሩል ኦፍ ሎው ገለ ዝበሃል ኣምራት ክኸውን ይኽእል ወይካት ሌጋል ሪሌሽንሽፕ ዜግነት ናይ ዜግነት ኣምር ዝበሃል የለን ክብሎ ፀንሑ ማለት እዩ እዚታት ካሳብ እዚኦም ብምሎም ሳፕረስ ዝኾኑ ማለት እዩ እዚ ናይ ኣሜሪካ ክስታይ እዚ ናይ ኤሮጳ ክስታይ እዚ ናይ ናትና ይኮነን ገለ እንዳበልካ ገለ ነቲ ነዚኦም ሓደ ፅቡቅ ዝኾነ ቸንጅ ከምፁ ዝኽእሉ ነገራት ጨዊኻ ሓደ ሕማቅ ዲስኮርሲቭ ሕማቅ ጌርካ ኮንስትራክት ጌርካ የምንዕኦም ሓደ ሳፕረስ ትገብሮም ማለት እዩ ካብቲ ሕብረተሰብ ወይ ከዓ ምስኦም ኢንጌጅ ንኸይገብር እቲ ሕብረተሰብ ትንፅሎ ኣለካ ብካልእ ኣዘራርባ ማለት እዩ ሕጂ እዚኦም እንታይ ዝገብሩ ዘለዉ ሓደ ኦቨርራይድ ትገብር ልዕሊ ኩሉ ኦቨርፍሎው ትገብር በቲ ጋቨርንመንት ኢንቨንትድ ዝኾነ ስትራቴጂስ ከምኡ ዓይነት ናሽናል ኣይደንቲቲስ ክፈጥሩ ዝደልዩ ዘለዉ ማለት እዩ ምስቲ ካልኦት ኢንተረስትስ ናይ ኢንዲቪጁዋል ኢንተረስትስ ክኸውን ይኽእል ንኣብነት ነፃነት ምድላይ ክኸውን ይኽእል ነብስኻ ክኢልካ ነፍስኻን ፋሚልኻን ናይ ምምራሕ ድሌታት ክኸውን ይኽእል ነዚኦም ሳፕረስ ገይሮም ዝፀንሕ ማለት እዩ ሕጂ ናብ ኤክስፕሎይቴሽን ናብ ናሽናል ሰርቪስ ኮንቲነስ ዝኾነ ዘይውዳእ ናሽናል ሰርቪስን ካልእን ትኸይድ ማለት እዩ ተራ ናይ ግሎባላይዜሽን ወይ ዓውለማ ከምኡ እውን ናይ ትራንስናሽናሊዝም ብፍላይ ከዓ ማይግሬሽን ኣብ ህንፀት ሃገራዊ መንነት እንታይ ተራ ዘለዎ እስከ ብዛዕባ እዚ ከም መጨረሻ ህያባባኻ እስከ ባእኻ ክጅምር በዚ ከባድ ሕተ እቲ ትራንስናሽናል ክሳይሲ እንታይ ዓይነት ፅልዋ ኣለዎ እንተኮይና ታሕቲ ሕጂ እቲ ናሽናል ኔሽን ቢልዲንግ ዝበሃል ኣምር ኣብ ዘለካ ይሃሊኻ ተዳ ሃገር ትብል ኣምር እንተልያድካ ምስኣ ዘለካ ሪሌሽንሽፕ ዲፋይን ክትገብር ኣብ ዝጀመርካሉ እዋን ኣብቲ ፕሮሰስ ኦፍ ኔሽን ቢልዲንግ ወይ እቲ ናሽናል ኣይደንቲቲ ዝበሃል ኣምር ኣለካ ማለት ብኸመይ ኢኻ ትዋሳእ ዘለካ እንታይ ዓይነት ሪሌሽንሽፕ ኢኻ ትፈጥር ዘለካ ብዘየገድስ እታ ከም ሃገር ኣላትኒ ኣብ ዝበልካሉ እዋን ሪሌሽንሽፕ ኣለካ ማለት እዩ እቲ ብደገ ኮይንካ ክትገብሮ ትኽእል ክስታየ እንታይ ዓይነት ሙቭመንት ክትገብር ትኽእል ብኸመይ ኢንጌጅ ክትገብር ትኽእል ምስታ ሃገር ኣብ ውሽጡ ኮይንካ ትገብሮ ናይ ኢንጌጅመንት ስትራቴጂስን በበይኑ ክኸውን ይኽእል ማለት እዩ ብፍላይ ኣብ ናይ ኤርትራ ኮንቴክስት እንተሪእናዮ ኣብ ውሽጢ ሃገር ኮይንካ እቲ ሲቪክ ናሽናሊዝም ዝበሃል ሓንተወይ ክብሎ ፀናሕኩ መሰልካ ናይ ምሕታት ነፅነት ኣለኒ ነፅነታት ናተይ ወይ መሰላት ናተይ ኣኽብለይ ናይ ምባል ክስታየ እቲ ስፔይስስ የለን ክኾን ይኽእል ፀቢቡ እቲ ስፔይስስ የለን ኣብኡ ማለት እዩ ሕጂ እቲ ናትካ ሪሌሽንሽፕ ኩሉ ግዜ ምስታ ስቴት ብስቴት ኢስታብሊሽ ትኸውን ስኻ ይኮንካ ኣነ ከምዚ ክኾን ኣለኒ ከምዚ ዓይነት መሰል ኣለኒ እንዳበልካ ባዕልኻ ኣብኡ ኤጀንሲ የብልካን ኣብኡ ፓወር የብልካን ማለት እዩ እዚ ከይድካ ጥራይ እታ ስቴት ዲፋይን ትገብሮ ዓይነት ሪሌሽንሽፕ ፈጢርካ ኢኻ ትነብር ዘለካ ማለት እዩ እንተዳ ደገ ኮይንካ ንከምዚ ዓይነት ነገራት እንተዳ ክትሪኦ ኮይንካ ሪሶርስፉል ኮይንካ መዓት ሪሶርስ ዘለካ ቁሩብ ናፅነት ዘለካ ክዛረብ መሰል ዘለካ ካብቲ ቫዮለንት ዝኾነ ፓወርስ ናይታ ስቴት እውን ቁሩብ ርሒቕካ ስለ ዘለካ ትገብሮ ሪፍሌክሽንስ ትገብሮ ሪሌሽንሽፕ ክፍለ ክእል ማለት እዩ ግን እታ ስቴት ኣብቲ ኔሽን ቢልዲንግ ዝበሃል ኣምር ኣብ ኔሽን እሳ ስለ ዘላ ኣብቲ ኔሽን ስቴት ዝበሃል ኣብቲ ቴሪቶሪስ ዘላ ስቴት ብኸመይ ንዓኻ ፀልወካ ትኽእል ብኸመይ ክትከላእካ ትኽእል እያ ስፔስ ማለት እዩ እቲ ኔሽን ቢልዲንግ ፕሮጀክት ንኸይትሳተፍ ፓወር ኣለዋ ፓወርፉል ኤንቲቲ እያ ስኻ ኢንዲቪጁዋል ኮይንካ ወይ ብግሩፕ ኮይንካ ክትመፅእ ዘለካ ማለት እዩ ስቴት ደይብልካ ከኣነ ስቴት ሪሌሽንሽፕ ኣለኒ ትብል ኣለካ እታ ስቴት ኣብኡ ምስቲ መንግስቲ ሒዝዋ ኣሎ ማለት እዩ ሕጂ ክትከላእካ ትኽእል እያ ሕጂ ከምኡ እቲ ጋቨርንመንት ንባዕሉ ምስቲ ደገ ዘሎ ዲያስፖራ ንብላ ዘሎ ናሽናሊዝም እዞም ዲያስፖራ ዘለዉ ብዛዕባ ኔሽን ስቴት ዝበሃል ኣምር ዝግደሱ ወይ ናሽናል ኣይደንቲቲ ዝግደሱ ርክብ ክህልዎ ክእል ንባዕሉ ማለት እዩ ናቱ ጨናፍራት ኣለዎ ናቱ መስርሕያት ኣለዎ ማሕበረ ኮማዲ ገለ እንዳገበርካ ማለት እዩ
كالي نتناتو ايديا ناب كالي مسفح كتقاملو مخيل خون مالك اجيتي ريليشن شيب كفلاله خيل خون كن ستيل ريليشن شيب بس قالوا نقال تراي دكتور ጨፈና ምናልባሽ እሳ አድረስ ትገብራ ኣብ ርእሲ እውን ታሕቶም ወሰኽኩ ነይረ ሎሚ ስኒ ትሰብ ማልቲፕል ሲቲዘንሽፕ ዝሓዘ ብሕልፊ ብመልክዕ ኤርትራ ይፍቀድ እዩ ስለዚ ማልቲፕል አይደንቲቲ ኣለዎ ምናልባሽ እውን ማልቲፕል ናሽናል አይደንቲቲ ኣለዎ ዲ የብሉን እሱ እውን ተሓደ ሕቶ እዩ ኣበይ ተኣልጀን ሰብ ናቱ እዚ ናብ ዝደገደ ኣሎ ናብታ ሲቲዘንሽፕ ዝሃበቶ ሃገር ናቹራላይዝ ዝገበረ ድዩ ወይ ናብ ኤርትራ ድዩ ወይ ኣብ ክልቲኣተን ማዕረ እዩ ኣበይ እዩ እዚ ማዕረ ክንደዩ ኮንፍሊክት ዝፈጥር ኣብዛ ናይ ህያብኩም ኣላ ወቲ ትራንስናሽናሊዝም ትራንስናሽናል ጋቨርናንስ ገለ ተንኪፍካ ኣለኻ እቲ ስቴት ክሳዕ ክንደይ በቲ እሱ ዝብሎ ሓውራቱ ነዊሕ እና ገለ ዝብል ዋል እተን ናይ ዝፀንሓ ኢንስቲትዩሽንስ ናይ ንብረታዊ ቃልሲ ዝፀንሓ ኢንስቲትዩሽንስ ብአን ኣቢሉ ንዕንዳ ማለት ከምዚ ቅቡልነት ሂቡ ይሰርሕ ኣለና ሕጂ ቀሊል ኣይኮነን ማለት እዩ ስለዚ ንዓና እውን ይቆፃፀረና ኣሎ ኣብ እንዳማቱ መፅኡ ንሕና ብወገንና እዚ ትራንስናሽናል ቢይንግስ ምዃንና ባዕላህና እቲ ፖለቲካ ኤርትራ ንዓና ኣብዘ ዘለና ሃገር መፅኡ ይጠልወና ፖለቲካዊ እዩ ዘሎ እቲ እንታይ እዮም ዝብልዎ ኢትስ ዲቴሪቶሪያላይዝ እቲ ነገራዊ እዩ ዘሎ እቲ ቦታ እቲ ባይታዊ እዩ ዘሎ እቲ ዝስማዓና ንዓና ዘሎ ሕጂ ክልተ ነገር ኣሎ ግሎባላይዜሽን ዝሃበና ፀጋታት ኣሎ ዕብለላ እዚ ናይ ግራምሺ ሄጀመኒ ኣብኡ ነርና ተንኸውን ኣብቲ ኤርትራ ወይ እዚ ፀጋታት ናይ እዚ ግሎባላይዜሽን ትቐንዲ ከዓ እቲ ኤንጅን እዚ ኢንተርነት ተዘይህሉ ንሕና እንታይ ምኾነ ነዚ ዝበሃል ትረኻታት ከመይ ጌርና ንበዳሕናዮ በቃ ብሓሶትን ብገለን ተዓብሊኽና በቲ ከምቲ ናይ ግራምሺ ኣተሓሳስባ ኮንሰንት ትገብር ማለት እዩ ትፈቅድ ነቲ መግዛእቲ በቲ እሱ ዝፍንወልካ ናይ ሓንጎል ምሕፃብን ቁፅፃርን ነቲ መግዛእቲ ትቕበሎ ማለት እዩ ስለዚ በቲ ሓደ ወገን እቲ ትራንስናሽናል ፊልድ ዝሃበና ፀጋታት ኣሎ ቁሩብ ኣብኡ ነዊሕ ክዛረባ ኣይደልን እየ ንሪኦ ኣለና ከዓ እቲ ናቱ ኣሉታዊ ሸነኻቱ ማለት እዩ ግን ብግቡእ ንጥቀመሉ ስለ ዘለና ርእሱ ዝኸኣለ ሓደ ሳይበር ኮሚኒቲ ኣሎ ናይ ኤርትራውያን ንበኣስ ንኸውን ንፀራረብ ንኸውን ንምዕብል ኣለና መስለኒ እቲ ፖለቲካል ዲስኮርስ እውን ይምዕብል ኣሎ ሳላ እዚታት ሕጂ ባዕሉ ዙም ሓድሽ ቴክኖሎጂ ኒው ቴክኖሎጂ ኩሉ ግዜ ምስ ግሎባላይዜሽን ኒው ኣተሓሳስባታት ሓድሽ ኣተሓሳስባታት ኒው ፓራዳይምስ ክንምፅእ ይገብረና ኣሎ ማለት እዩ ምስ እንታይ ኣነራታ ስፈፅና እዚ ኮምፒቲን ናሽናል አይደንቲቲስ ወይ ማልቲፕል ናሽናል አይደንቲቲ ወይ ማልቲፕል አይደንቲቲስ እዚኣ መቸም ካብ ሰብ ናብ ሰብ ተፈላለዩ ቀሊል ሕቶ ኣይመስለንን እንታይ ሕጂ ንዓና ብርች ክዛሂቦምና ኣሎ እዛ ዜግነት እንታይ ክንደይ ተኣክል ብሪቲሽነስ ኣላህ ንክብል ፈላል ወላ ሓንቲ የብለይ ኣነ እንደይ እዞም 40 ዓመት ዝገበርኩም ገለውን ኣይመስለንን እቲ ኣሜሪካዊ ክንደይ ክትከውን ትኽእል ኩሉ ሰብ ዝልመድ ኣይመስለንን እቲ ናይ እቲ ዝወሃበካ ዜግነት እንደይ እቲ ናቹራላይዝ ዝኾነ መንካ እዩ ሳልሳይ ኣብዚ እቲ ፀገም ንሱ ይመስለኒ እዚ ዘሎ ሕጂ እዚ ካልቸራል ዎር ዝበሃል ዘሎ ኣሜሪካ ሳልሳይ ራብዓይ ወለዶ ኮንካ ወላ ታሽዓይ ወለዶ ኮንካ ኣይቅበለካን እዩ እቲ ንሪኦ ዘለና ናይ እዚ ሕጂ መፅኡ ዘሎ ዜኖፎቢያ ክንደይ ኣሜሪካዊ ኣር ዩ ፕራውድ ኣሜሪካን ኢልካ ነዚ ኩሉ ኤርትራዊ ተተሓቶ ኣይ ዶንት ኖ ክንደይ እሞ በቃ ማለት ስምዒት ሰንቲመንት እዩ ሕጂ ኣነ ነዊሕ ዛረባ ኣይክእልነ ግንፈላለዩ እዩ ገሊኦም ሰባት ኣሎ ቀልጢፎም ፀገም ዘይብሎም ናቹራላይዝ ዝኾኑ ኩሉ ነብሶም ውሽጦም ማለት እዩ ትፈልጥ ንገሌና ከዓኒ ወላ ገሊኡ ኣሎ 3 ወለዶ ኮይኑ 4 ወለዶ ዘይቅበሉ ኣሎ ስለዚ እዚ ሕቶ እዚ
جنا أب حقنا عندي مقرعنا له ولد معاتي تبزح له فقدوا ولد له سب يعبله زي خلع عابر أستي مثلا كان يتبع إيرترا ما أتكون ليس يخملس تقوم قاي خزارب كتايو مرة خديهم خال عبيت حتى تاتب so أبزات خلنا مثلا I think እዚ ኤርያ እዚ ብጣዕሚ ገፊሕ እዩ ትረስቲ እውን ዓብዪ እዩ ንሎሚ ናብዚ ተገረፍናዮ ሓይሽ ግዜ ሓደ መዓልቲ እንድሕር ረኺብና እቲ ናይ religious identity language identity እዚ ናይ ዞባ identity ዝብል እውን ተስፋ ገብር ክንምለሶ ንሎሚ ግን ነዊሕ ሒዝናኩም ስለ ዘለና I think ኣብዚ ክንውድእ ብጣዕሚ የቐኒየልና ዶክተር ጨፈና ኩላትኩም ኣብዚ ነናትኩም ሓሳብ ዝሃብኩም ካብ ልቢና ነመስግን Thank you.